ሆሴ ዳንኤል ንንደ አሌሃንድራ ካብ ውሽጢ ህንፃ ክወፃ ምስ ረኣየን እናተሃወኸ ንዓርኩ ፖል መፄን ኢሉ የጠንቅቆ። ፖል ግን ገጹ ፀዊጉ ኣነ ሓሳብካ ይፈተኽዎን ኢሉ ይምልሰሉ። ሆሴ ዳንኤል ግን ንምኽሩ ነፂጉ ሕጂ ተዘይኮይኑ ደኣ መዓዝ ኢልዎ ናብ እንከደ ምስ ቀረበ ድማ ሰላማት ኢሉ ኣቓልወአን ብምውሳድ እዚ ኣውዲእክን ኢሉ ባዕሎ ባይታ ዘውደቕ ኣፍዮሪ ናብ ኣሌሃንድራ ኣቕሪቡ ስም ክንገርኒ እዚ ኣፍዮሪ ከዓ ክህበኪ ኢሉ ይሓታ። ንሳ ግን ክምስታ ጥራይ ሂባቶ ምስ መሓዛኣ መገዳ ትቕፅል። ሆሴ ዳንኤል እናደጋገመ ዋላ እኳ ሱማ ንኽትዛረቦ እንተሓተታ ኣሌሃንድራ ግን ዋላ ሓንቲ ከይመለሰትሉ ትኸድ። ኣብ መጠረሽታ ድማ መሓዛኣ ደሜረስ ገጻ መሊሳ ኣሌሃንድራ ፈጺማ ምዝራብ ከም ዘይትኽእል ትምልሰሉ። ዳንኤል ከዓ እናሓዘነ ኣይፈለጥኩን ጸኒሐ ብኸመይ ይቕሬታ ክሓታ ይኽእል ኢሉ ንኽተርእዮ ይሓታ። መሓዛኣ ደሜረስ ከዓ ብምልክት ንኸርእያ ትመኽሮ። ዳንኤል ይቕሬታ ሓቲትዋ ክኸድ ክብል ግን ሃንደበት ዘይረኣዮ ኣብ ቅድሚቱ ጸንሐ ዓንዲ መብራህቲ ይውዖ። ኣብዚ ግዜ ወያታ ኣይትዛረብን ዝተባሃለት ኣሌሃንድራ መፅያ ደሓንዲኻ ኢላ ተሓቶ። ዳንኤል ከዓ እናሰሓቐ በለ ሕጂ ስም ክንገርኒ ኢሉ ይሓታ። ኣሌሃንድራ ግን ኣይፈልጠካን ንምንታይ ለ ስመይ ክነግረካ ኢላ ንሕቱኡ ብሕቶ ትምልስ። ኣብዚ ሰዓት ፖል መፅዩ ንጠባይ መሓዙ ይቕሬታ ይሓተን። ደመሬስ ከዓ ክምስል እናበለት መሓዛኻ ኮሜድያን እዩ ዝመስል ኢላ ትምልሰሉ። ፖል ከዓ ተቐቢሉ እወ ሓደ ካብ ሞያታት እዩ ይብላ። ኣሌሃንድራ ካልእ ኸታይ ሞያታት ኣለኩም ኢላ ምስ ሓተተት ሆሴ ዳንኤል ብዙሕ ኢሉ ይምልስ። ብድሕሪኡ ኣሌሃንድራ ኤሌክትሪክ ገለታት ከትፍትኑ ዶ ኢላ ተሓቶም። ሆሴ ዳንኤል ናብኣ ዘቕርቦ ነገር ብምርካቡ እናተሓጐሰ ዓመታት ልምዲ ዘለና ክኢላታት ኢና ዝተበላሸወ እንድሕር ሃልዩ ባዕልና ኣለና ኢሉ ይምልሰላ። ኣሌሃንድራ ከዓ እናተሓጐሰት ናይ ስራሕ ቦታና መብራህቲ ተባላሽዩ ጸልሚትና ኢና ዘለና ክትዕሩ ኢልና ዶ ትኽእሉ ኢላ ተሓቶም። ዳንኤል ከዓ ቅልጥፍ ኢሉ እወ ብምባል ናብ ዓርኩ እናመላኸተ ብፍላይ ንሱ ክኢላ ኤሌክትሪሻን እዩ ኢሉ ሓስዩ የላለየን። ኮይኑ ግና መሓዛኣ ደሜሬስ ስለዘይኣመነቶም ኣሌሃንድራ ይፃወት እዮም ዘለዉ ናብ ስራሕና ንኺድ ኢላ ተሓታ። ክኸዳ ክብላ ግን ሆሴ ዳንኤል ሓግዘኒ ኢሉ ስለ ዝለመኖ ፖል ፀዊዑ ኣይትጋገያ ኣዚና ንመልኮ ሞያ እዩ ኢሉ ይዛረበን። ንና ኣሌሃንድራ ዋላ እኳ ተዘይኣመነኦም ልመንኦም ተቐቢለን ምስአን ንኽመፁ ይዝዝኦም። ካብኦም ምስ ረሓቓ ፖል ብሕርቃን ኣነ ኤሌክትሪሻን ኣይኮንኩን ኢሉ ይዛረቦ። ሆሴ ዳንኤል ግን ብህድኣት ንሱ ይፈልጥ እየ ኮይኑ ግና ንሕጂ ክልቴና ክኢላታት ኤሌክትሪሻን መሲልና ክንዋሳ ኢና ኢልዎ ይስዕበን። ኣብ ስራሕ ቦትአን ኣትዮም ተበላሹ ዝተባሃለ ዝተሓላለኸ ገመዳት ኤሌክትሪክ ምስ ረኣዩ ብስምባደ ደሪቆም ይተርፉ። እዚ ዝረኣየ ደሜሬስ ከዓ በሉባ እንታይ ደኣ ኤሌክትሪክ ኣዕሪኹም ከም ዘይትፈልጡ ክትነግሩና ግዲኢኹም መፂኹም ኢላ ተፋጥጠሉ። ሆሴ ዳንኤል እዚ ቀሊል ነገር እዩ ዝሓፍተይ ኢሉ ይምልሰላ። ኣሌሃንድራ ከዓ እንሆ ሜዳ በለ ዕርዮ ትብሎ። ሆሴ ዳንኤል ግን እናፈርሐ ንስኽን ትመስላ ምልኩዓ ተዋልድ እናረኣኸናናማ ኣእዳውና ይእዘዘልናን ውፃልና እሞ ስራሕና ክንጅምር ኢሉ ይዛረባ። ደሜሬስ ከዓ ተቐቢላ ሮሚዮ ከዓ ጀመሮ ንፀሎም እሞ ይስርሕሉ ኢላ ንኣሌሃንድራ ሒዛታ ትኸድ። ንሰን ምስ ወፃ ፖል ንሆሴ ዳንኤል ጽቡቕ ሓሳብ ከም ዘይኮነ ኮ ነጊረካ ነይረ እየ ከመይ ጌርና ኢና ሕጂ ክነዕርዮ ኢሉ የፋጥጠሉ። ሆሴ ዳንኤል ግን ብምሉእ ርእሰ ተኣማንነት ገመድ ምጥባቕ ኮ እዩ ቀይሕ ምስ ቀይሕ ብጫ ከዓ ምስ ብጫ ዝተቆራረፀ መምስ ዝመስሎ ምትሕሓዝ በቃ ስቂልካ ይተካብድ ቀሊል እዩ ኢሉ ከእምኖ ይፍትን። ካብኡ ፖል ክምስ እናበለ በልኪ ደና ይዕርዮ ኢሉ ይደፍኦ። ሆሴ ዳንኤል ቁሩብ ከማተ ጸኒሑ ዝተቆራረፀ ገመድ ከጣበቕ ኣብ ምጅማሩ ኤሌክትሪክ ሒዝዎ ክንቀጥቀጥ ይጅምር። ፖል እዚ ርእዩ ብፍርሒ ወፂኡ ክጎይ ክብል ምስ ንኒ ኣሌሃንድራ ጎፍ ንጎፍ ይራኸብ። ንኒ ኣሌሃንድራ ፍርሑ ካብ ገጹ ኣንቢበን እንታይ ተፈጢሩ ደኣ ኢለን ይሓትኦ። ንሱ ከዓ ሓስዩ ሽቓቐበይ ድዩ ኢሉ ይሓተን። ደመረዝ ፍርሑ ካብ ገጹ ኣንቢባ እስካ ሕጂ የወዳእኹምን ኢላ ንሕቱኡ ብሕቶ ትምልሰሉ። ኣብ ሰዓት ኤሌክትሪክ ዝሓዞ ዓርኩ ዘኪሩ ይቕሬታ ኢሉወን ተመሊሱ ይኸድ። ኮይኑ ግና እንተኣተወ ሆሴ ዳንኤል ብነድሪ ኤሌክትሪክ ገጹ በርበረ መሲሉ ፀጉሩ ወንጨርጨር ኢሉ ኣብራኹ ጠሊምዎ ወዲቑ ይጸንሕ። ፖል ዝወደቐ ዓርኩ ምስ ኣልዓሎ ወይዘራዝር ኢሉ ይጽውዐን። ኣሌሃንድራ ብጉያ ኣትያ ምስ ረኣየቶ ብስምባደ እንታይ ደኣ ረኺብዎ ኢላ ተሓትት። ሆሴ ዳንኤል ከዓ እናተንቀጥቀጠ ቀለሜ ተደናጊረ ኢሉ ይምልሰላ። ደሜሬስ ግን ሓቁ ምዝራብ ደኣ ይሕሸካ ብዛዕባ ኤሌክትሪክ ትፈልጦ ነገር የብልካንወ ኢላ ተሓቶ። ሆሴ ዳንኤል ከዓ ዝሓፍተይ ሓደጋ ጋጢምካ ማለት ኣይትፈልጥን ማለት ኣይኮነን ኢሉ ይምልሰላ። ፖል ግን ዝገበሮ ነገር እናጣዓሶ ዝዛረቦ ይፈልጥን እዩ ኢሉ የመኻንየሉ። ካብኡ ኣሌሃንድራ በል ጨርቂ ማይ ኣሊኽካ እስከምፀለይ
ኢላ ባዕላ ትድግፎ ፖል ከዓ ክዳን ደልዩ ምስ ሰኣነ ካብ ምቾ ኣውፅኡ ማይ ኣሊኹ የቐብላ ደመረስ ቅርፂ ኣካላት ፖል ምስ ረኣየት ኣዝያ ተማሪኻ ኣፋ ከፊታ ትተርፍ ሆሴ ዳንኤል ቃንዙኡን ውሽጢ ገይሩ ሕጂኸ ስምኪ መን ከም ዝኾነ ይትዛረብንን ኢሉ ይሓታ ኣሊሃንድራ ከዓ እናሰሓቐት ነዚ ኢልካ ተዘይትሕሱ ደስ ምበለኒ ብዝኾነ ኣሊሃንድራ ይበሃል ኢላ ስማ ተላልዮ ካብኡ ፖል ኣስዒቡ ንደሜረስ ንስኺ ኸ ክብርተይ መን ይስምኪ ኢሉ ይሓታ ደመረስ ግን ሓሪቓ ስለ ዝነበረት ቃል ከይተንፈሰት ገዲፋቶም ትኸድ ብዙሕ ከይጸንሐት ግን ተመሊሳ ብምምጻእ ደሜረስ ይበሃል ኢላ ትላለዮ ካብኡ ናብ ኣሊሃንድራ ተመሊሳ ኣሊሃንድራ ነጊረኩ ኮ ነይረ ክነኣምኖሞ ይነበረናን ኢላ ትዛረባ ኣሊሃንድራ እውን ስለ ዘይሰማዕኹ ይቕሬታ መሓዛይ ኢላ ትምልሰላ ካብኡ ደሜረስ ንንፖል በሉ ዝኣኽለኩም ግዜና ቃጺልኩምልና ኢኹም ክትወፅልና ዶ ኢላ ትሓቶም ኣሊሃንድራ እውን ዘረባ ዓርካ ተቐቢላ ውፁልና ኢላ ትእዝዝ ንኒ ሆሴ ዳንኤል ተማሪሖም ምስ ወፁ ደሜረስ ለያቡ ብዘይምዃኖም እውን ዕድለኛታት ኢና ትብል ኣሊሃንድራ ከዓ ተቐቢላ ተወሓደ ቁሩብ መዘናግዒ ኮይኖምና እዮም ኣይተማርሪ ካብኡ ከዓ ነቲ ሓደ ከም ዝፈተኽዮ እኮ ካብ ገጽ ክርእዩ እየ ትብላ ደሜረስ ግን ኣነ ብፍጹም ኣይውዕሎን ምስ ከምዚኦም ዝበሉ ሰባት ርክብ ክምስርት ኣይደልን ኢላ ትዛረባ ንስኺ ኸኢላ ምስ ሓተተታ ኣሊሃንድራ ኣነ እውን ምስዚኦም ደጊመ ዝራኸብ ይመስለንን ኮይኑ ግና ኣብ ህይወት እንታይ ከም ዘጋጥም ስለ ዘይፍለጥ ኣፍካ መልኢኻ ይውዕሎን ኣይበሃልን ትብላ ደሜረስ ግን ንስኺ ከም ድላይኪ ኣነ ግን ምስ ከምዚኦም ዝበሉ ወዳት ፈጺመ ከም ዘይዘር ቃል ከኣቱ ይኽእል እየ ኢላ ብምሉእ ርእሰ ተኣማንነት ትዛረብ ካብኡ ኣሊሃንድራ እናሰሓቐት ርእሲ ዕላለን ለዊጣ ገጹ በርበረ መሲሉ ጸጉሩ ቅንፊዝ መሲሉ ርኢኽዮ ዶ ኢላ ተስሕቓ ብኻልእ ገጽ ሆሴ ዳንኤል ምኻድ ኣብይዎ ፖል ደጋጊፉ ናብ ደገ ምስ ኣውፅኦ ርኢኻ ዶ ናይ ስራሕኻ ውፅኢት ኢሉ ይሓቶ ዳንኤል ግን ሕጂ እውን ሓሳቡ ከይለወጠ እዚ ኩሉ ንፍቕሪ ተባሂሉ ዝተኸፈለ መስዋዕት እዩ ኢሉ ይምልሰሉ ፖል ግን ከምኡ ኢልካ ንርእስካ ይትቐሽሽ እዚ ጽላለ ጥራ እዩ ኢሉ ይመኽሮ ዳንኤል ድማ ሕጂ እውን ሓሳቡ ከይቀየረ ፍቕሪ እኮ ንሰብ እስካዕ ትጽለል ምፍታው እምበር ካልእ ኣይኮነን ኢሉ ይረድኦ ፖል ብዘረብኡ እናሓረቐ ሓንሳእ ጥራይ ኣብ መገዲ ንዝረኣኻያ ጓል ፍቕሪ ፍቕረይ ትበለኒ ሓሶት እዩ ኢሉ ይምልሰሉ ዳንኤል ከዓ ፍቕሪ እኮ ኣሊሽካ ትረኽቦ እምበር ኣብ መገዲ ወዲቑ ትረኽቦ ቁሶ ኣይኮነን ኢሉ ይምልሰሉ ካብኡ ዘረብኡ ብምቕጻል መቸስ ንመሓዛ ኣይፈተኽዋን ኢልካ ይትሕስንወ ኢሉ ይሓቶ ፖል ከዓ እወ ኣይፈተኽዋን ኢለ ይክሕድን ኣዝያ ምልክዕቲ ጓል እያ ኮይኑ ግና ንሳ ትመርፀና ይመስለንን ኢሉ ይምልሰሉ ኣብ ሰዓት ዳንኤል ብሕርቃን በዓልካ ዕድልካ ይትዕጾ ትደልዮ ንምርካብ ከይተሓለልካ ክትቃለሰለካ ኢሉ ይምልሰሉ ፖል ግን ብህድኣት ዝሓወይ ኣነ ኸማኻ ኣይኮንኩን ዓይነይ ዓሚተ ይጓዓዝን ዝኾንን ዘይኮንን ብኣግኡ ምግማት ኣይጽግመንን ኢሉ ይዛረቦ ዳንኤል ግን ሕጂ እውን ድፍረቱ ከይቀነሰ ትፈልጥ ኣነ ግን ንኣሊሃንድራ ደጊመ ከም ዝረኽባ ርግጸኛ እየ ካብኡ ከዓ ዝገበርኩ ገይረ ኣብ ኢደይ ከእትዋ እየ ኢሉ ይምልሰሉ ብኻልእ ገጽ ኣሊሃንድራ ብተመስጦ ስርሓ እናሰርሐት ዶንችኦ ዝበሃል ኣቑሑ ዘምጸለን ሰብኣይ ብድሕሪታ መፅኡ ትንክፋ ኣሊሃንድራ ብስምባደ ዘይራ ኣቶ ዶን ከመይ ሓዲርካ እንታይ ደኣ ነይሩ ኢላ ተሓቶ ኣቶ ዶንችኦ ከዓ ሎሚ ንግሆ መዝገበይ እናፈተሽኩ ነይረ ብዝገርም መልክዑ ከዓ ቅድሚ ወርሒ ወሲድክን ዘይከፈልክንኦ ኣቑሑ ኣሎ ኢሉ ዕዳ ከም ዘለዋ የፍልጣ ኣሊሃንድራ ከዓ ኣብዚ ወርሒ ሰሪሐ ክኸፍለካ እየ ኢላ ግዘ ነኽባ ተሓቶ መለቅሒኣ ግን እቲ ገንዘብ ሕጂ እየ ዝደልዮ ዝኣክል ግዘ ከዓ ሂበኪ እየ ኢሉ የጠንቅቓ ኣሊሃንድራ ተነኣሰ ወርሒ ዕድል ሃበና ኢላ ትልምን ኣቶ ዶን ግን መዝገበይ ብቕልጡፍ ክዓፅዎ ኣለኒ ኮይኑ ግና ክልቴና ተተሰማሚዕና መፍትሒ ይሰኣንን ኢሉ ይዛረባ ኣሊሃንድራ ካብ ጭንቂ መዋፅኦ እንተረኸበት እንታይ ዓይነት ስምምዕ ደኣ ኢላ ትሓትት ኣቶ ዶን ከዓ ወያይ ትፈልጥ እንትኾን እምበር ኣነ ካብ ቀደም ጀሚሩ ንዓኺ ክቱር ፍቕሪ ኣለኒ እንድሕር ፍቓደኛ ኮንኪ ብሓደ ጽቡቕ ግዜ ክነሕልፍ ኢና ይብላ ኣሊሃንድራ ከዓ ብሕርቃን ኣቶ ዶን ንስኻ እኮ ክትወልደኒ ትኽእል ኣቦይ ማለት ኢኻ ትብሎ ንሱ ግን ኣይትጋገይ ኣሊሃንድራ ዕድመ ቁፅሪ ጥራ እዩ ኢሉ ይምልሰላ ኣብ ደገ ኣፍ ስራሕ ኣሊሃንድራ ፖልን ሆሴ ዳንኤልን ፍዮሩ ሒዞም ይመፁ ኮይኑ ግን ኣብ ኣጋ ምቕራቦም ፖል ፈሪሑ ኣነ ግን ተዝምለስ ሒሸኒ ኢሉ ክኸድ ይብል ሆሴ ዳንኤል ከዓ ኢዱ ሒዙ እንታይ ደኣ ሓሳብካ ቀይርካ ኣጆኻ ይትፍራሕ ኢሉ ይመኽሮ ፖል ከዓ ምፍራሕ እኮ ኣይኮነን ግን ከዓ ፖሊስ ፀዊዐን ተእሰራናኸ ኢሉ ስግኣቱ ይገልጸሉ ሆሴ ዳንኤል ግን ንምንታይ ከምኡ ይገብራ ፍዮር እምበር ካልእ ሒዝና ኣይከድናየን ተገደደይ ንቕበልን እየን ክብላና ኣጆኻ ይትፍራሕ ይብሎ ፖል ግን ሕጂ እውን ካብ ስግኣት ከይወፀ እሞ ንስኻ ፈለማ ኺድ እሞ ካብኡ ኣነ ክስዕበካ ኢሉ ይሓቶ
ሆሴ ዳንኤል ከም ቃሕታ ካይልዎ መገዱ ምስ ቀጸለ ግን ብጉያ ንድሕሪት ይምለስ። ብኻልእ ገጽ ኣብ ውሽጢ ኣቶ ዶና ኣሊሃንድራ ኣነ እኮ ዝሓገዝኩ መሲልኒ እዩ ኢሉ ኸእምን ኣይፍትን። ኣሊሃንድራ ግን ኣቶ ዶን ከምዚ ኢልካ ክትሓተኒ ኣግባብ ኣይኮነን ኢላ ትምልሰሉ። ንሱ ከዓ ተቐራሪብና ንላለ እሞ ብድሕሪኡ ርኢኽኒ ትውስኒ ኢሉ ደጊሙ ይልምና። ንሳ ግን ኣይኾነን ኢላ ካን ትብል። ካብኡ ናብኣ ቐሪቡ ኣነ ንብሕተ እየ ዝቕመጥ ምሳይ ዝኾን ሰብ ከዓ ይደሊ እየ ኢሉ ይተናኽፋ። ኣብ ማእኸል እዚ ሆሴ ዳንኤል ናብ ውሽጢ ኣትዩ ልቐቃ ኢሉ ብግሱጥ ይትውዖ። ኣቶ ዶን ሰንቢዱ እንታይ ኮንካ ኢሉ ይሓቶ። ዳንኤል ከዓ ኣይኾንን እኮ ትብለካ ኣላ ኢሉ ዝርርቦም ይከታተል ከም ዝነበረ ይገልጸሉ። ካብኡ ኣቶ ዶን ንኽልቲኹም ናይ ኢድኩም ክህበኩም ኢሉ ተሓኒ ይወፅእ። ንሱ ምስ ከደ ዳንኤል ዝኾነ ነገር ገይርክድ እዩ ኢሉ ይሓታ። ንሳ ከዓ ዋላ ሓንቲ ኢላ ትምልሰሉ። ካብኡ ኣጆኺ ሕጂ ኩሉ ነገር ኣብቂዕ እዩ ኢሉ ንኽትሃዲ ይመኽራ። ንሳ ከዓ ብፍጹም ከምዚ ገብረኒ ኢለ ኣይጠርጠርኩን ትብሎ። ዳንኤል ከዓ ሰባት ገጾም እምበር ልቦም ኣይንፈልጦምን ኢሉ ይመኽራ። ካብኡ ኣሌሃንድራ ስለ ዘድሐንካኒ የቐኒየለይ ኢላ ተመስግኖ። ብድሕሪኦም መንጎኦም ስቕታ ይነግስ። ብዙሕ ከይጸንሐት ኣሌሃንድራ እዚ ፍዮር ደኣ ንመን እዩ ኢላ ተሓቶ። ንሱ ከዓ ኣብ ባይታ ውዲቕዎ ዝነበረ ፍዮር ኣልዒሉ ንዓኺ የምፅየዮ ሕጂ ግን ተበላሽዩ ይመስለኒ ይብላ። ንሳ ከዓ ኣብ እዋን ጸገመይ ስለ ዝበፅሕካለይ ደጊመ ይመስግነካ ፍትወትካ ከመይ ከም ዝምልስ ኣይፈልጥን ትብሎ። ሆሴ ዳንኤል ዝዕድል ብምጥቃም ሓደ ግዜ እናተራኸብና ቡን ተሰተናኸ ኢሉ ይሓታ። ርእሳ ደፊኣ ሱቕ ምስ በለት ዳንኤል መሊሱ ንምዃኑ ግደፍዮ እዚ ንምሕታት ሕጂ ግዜ ኣይኮነን እናበለ ኣብ ማእኸል ኣቋሪፃ ሓንቲ ግዜ ጥራይ ኢና ግን ንራኸብ ብተወሳኺ ደጊምካ ከይትሕሱ ኢላ ተጠንቅቆ። ዳንኤል እናተሓጎሰ እሺ ምስ በላ ጽናሕ እሞ ንዓይ ናይ ምዝራብ ድፍረት ግን ካበይ ኢኻ ምፂኻዮ ኢላ ተሓቶ። ዳንኤል ከዓ ኣብ መገዲ ምስ ረኣኹ የፈትየኪ ይብላ። ኣሌሃንድራ ክምስ እናበለት ሓሳዊ ኢላ ትቕይዐሉ። ንሱ ከዓ ናይ ብሓቂ ፍቕሪ ከመይ ከም ዝሰርሕ ኣይንፈልጦን ከም ብሓይሊ ዝተወርወረት ፍላፃ ከይረኣኻዮ እዩ መንፈስካ ዝረኽቦ ኢሉ ይምልሰላ። ኣሌሃንድራ መልሱ እናስሓቓ በልጽባሕ 3 ሰዓት ኣብ ፓርክ ንራኸብ ኢላ ትሰናበቶ። ንሱ እውን ዘምፅኦ ፍዮ ርሂቡ ተሰናቢትዋ ይኸድ። ብኻልእ ገጽ ፖል ሃንደበት ደሜረስ እናኸደ ተመገዲ ይሪኣ። ብጽባቐኣ ተማሪኹ እናጠመታ ግን ደድሕሪኣ ብሰላሕታ ዝኸድ ሰብ ይርኢ። በዚ ምኽንያት ተጠራጢሩ ደድሕሪኦም ንምኻድ ይውስን። እቲ ደድሕሪ ደሜረስ ዝኸድ ሰብ ጽምው ዝበለ ቦታ ምስ በጽሑ ብኢዳ ሒዙ ዝሓስክዮ ኩሉ ሃብኒ ይብላ። ንሳ ከዓ ድምፃ እናተንቀጥቀጠ ዋላ ሓንቲ ነገር ኣይሓስኩም ኢላ ትምልሰሉ። እቲ ወዲ ግን ስለ ዘይኣመና ደጊሙ ዘለክ ኩሉ ሃብኒ ኹየ ዝብለክ ዘለኹ ኢሉ የፋጥጠላ። ደጋጊማ ይብለይን ምስ በለቶ ከምኡ እንተኾይኑ ካልእ ዘለክ ነገር ክትህብኒ ኢኺሉ ብዘይ ኣግባብ ክተናኽፋ ይጅምር። በዚ ምኽንያት እናተባኣሱ ፖል ብድሕሪቶም መፂኡ ወቂዑ የናግፋ። እቲ ሌባ ሓሪቑ ካራ ብምውፃእ ዋጋኻ ክህበካ እየ ኢሉ ይሕነ። ፖል ግን ሰገጥ ከይበለ ደጋጊሙ ወቂዑ ይህድሞ። ንሱ ምስ ከደ ደሜረስ ተዘይትመጽእ እንታይ ክፍጠር ከም ዝኽእል ኣይፈልጥን ስለ ዝበጻሕካለይ የቐኒየለይ ኢላ ተመስግኖ። ፖል ከዓ ደጊምካ ይትሕሰብዮ እቲ ወሳኒ ነገር ዋላ ሓንቲ ከይኮንክ ምትራፍኪ እዩ ኢሉ ይምልሰላ። ካብኡ እቲ ብዝሓለፈ ዝረኸብክዎ ኤሌክትሪሻን ኢኻወ ኢላ ተሓቶ። ፖል እናሓፈረ እወ ምስ በላ ንምንታይ ደኣ ትስልየኒ ኣለኻ ኢላ ተሓቶ። ፖል ከዓ ከምኡ ኣይኮነን ኣጋጣሚ እርኤኪ ኢሉ ይምልስ። ብድሕሪኡ ባይታ ናብ ዝወደቐ ፍዮር እናረኣየት እዚ ፍዮር ኸ ንመን እዩ ኢላ ተሓቶ። ፖል ከዓ እናሓፈረ ቀብሪ ነይርኒ ናብኡ እየ ዝኸድ ነይረ ኢሉ ይምልሰላ። ደሜረስ ግን እናገረማ ብጫ ፍየር ሒዝካ ናብ ቀብሪ ክየድ እዩ ኢላ ተፋጥጠሉ። ካብኡ ዘለዎ ኩሉ ድፍረት ኣኻኺቡ እዚ ፍዮር ንዓኺ እዩ ኢሉ ይዛረባ። ንምንታይ ደኣ ፈለማ ሓሲኻ ምስ በለቶ ሓቂ ንምዝራብ ትቕበልኒ ኢኺለ ይግምትን ይብላ። ደሜረስ ግን እንድሕር ዘይፈቲንካ ከመይ ትፈልጥ ኢላ ተሓቶ። ካብኡ ብታሕጓስ ኣልዒሉ ይሂባ። ደሜረስ ፍዮርኡ ተቐቢላ ንዝገበርካለይ ነገር ኣዝየ እየ ዘመስግን ብኸመይ ፍትወትካ ክምልስ ይኽእል ኢላ ተሓቶ። ፖል እንድዕ ምስ በላ ደሜረስ ጽባሕ ኣብ ፓርክ ቡን ክእንግደካ ኢላ ተሓቶ። ፖል ዝበለቶ ይኣመነን። ፈዚዙ እናረኣያ ኣመስጊናቶ ጽባሕ በል ንራኸብ ኢላ ትኸድ። ናብ ስርሓ ምስ ኣተወት ኣሌሃንድራ ሒዛቶ ዝመፀት ፍዮር እናረኣየት መንደኣ ሂብኪ ኢላ ተሓታ። ንሳ ከዓ ኣብ ጎደና እየ ረኺበዮ ኢላ ትምልሰላ። ኣሌሃንድራ ዘረባ ኣብ ዘይምእማን ኣብ ጎደና
ኢላ ምስ ጠመተታ እወ ኣነ ኸኣ ገዚአዮ ኢላ ትምልስ። ኣሌሃንድራ ብመልሳ እናሰሓቐት ፈታዊ ከም ዝሃበክ ከይትነግርኒ ትብላ። ደሜሬስ ግን ከም ዝሓሰብክዮ ኣይኮነን ኢላ ናትክ ኸደኣ ኢላ ተሓታ። ኣሌሃንድራ ኸኣ መሓዛ ይሂብኒ ትብል። ደሜሬስ ኣስዒባ መቸም ካብቶም ሓሰውቲ ኤሌክትሪሻን ናይ ሓዲኦም ከም ዘይኮነ ተስፋ ይገብር ኢላ ትዛረባ። ኣሌሃንድራ ኖ ካብኦም ኣይኮነን ኢላ ብዝኾነ ካብ ኣቶዶን ድሕሪ ሕጂ ዝኾነ ንብረት ኣይንገዝእን ኢላ ተጠንቅቓ። ደሜሬስ ንምንታይ ኢላ ትሓትት። ኣሌሃንድራ ኸኣ ሕርቃና ተላዒሉ ስደ ኣረጊት ሰብኣይ ክጋሰሰኒ ኾ ይፈቲኑ ትብላ። ደሜሬስ እንታይ ደኣ ጌርኪ ኢላ ተሓታ። ኣሌሃንድራ ኸኣ ኣይኾንን ኢለ ልኩዕ ትሒዘዮ ኢላ ትምልሰላ። ደሜሬስ ኣስዒባ ኣነ እውን ሎሚ ከምኡ ዝበለ ኣጋጣሚ ጎዲፍኒ ነይሩ ክሰርቁ ንፈቲኖም ሓላፊ መንገዲ የድሒንኒ ኢላ ትምልሰላ። መን ኢላ ምስ ሓተተታ ዝሓልፍ ዝነበረ ዘይፈልጦ ሰብ ኢላ ሓስያ ትዛረባ። ካብኡ ደሜሬስ ብዝኾነ ጽባሕ ድሕሪ ሰዓት ናይ ሕክምና ቆፀሮ ስለ ዘለኒ ስራሕ ኣይኣቱን ኢላ ፍቓድ ተሓታ። ኣሌሃንድራ ድማ ኣነ እውን ናብ ኣቕረብቲ ንብረት ስለ ዝኸድ የለኹን ኢላ ተፍልጣ። ንጽባሒቱ ኣሌሃንድራ ዘናኒጣ ኣብ ቆፀራኣ ትበጽሕ። ዘይገመተቶ ግን መሓዛኣ ደሜሬስ እውን ኣብኡ ትጸንሓ። ካብኡ ናብኣ ብምቕራብ ኣብዚ ደኣ እንታይ ትገብረለኺ ኢላ ተሓታ። ደሜሬስ ምስ ረኣየታ እናገረማ ዝገርመካ ኣነ እውን ከምኡ እየ ዝሓስብ ዘለኹ ኢላ ንሕቶኣ ብሕቶ ትምልስ። ኣሌሃንድራ እናተኾላተፈት ኣነ ደኣ መቕረብቲ ንብረት ይጽበ ኣለኹ ኢላ ትምልስ። ደሜሬስ እናገረማ ከምዚ ዝበለ ክዳን ተኸዲን ክትረኽብዮ መቕረብቲ ንብረት ደኣ እንመን እዮም ኢላ ተሓታ። ኣሌሃንድራ ተቐቢላ ንስኹ እውን እኮ ናይ ሕክምና ቆፀሮ እዩ ነይርኪ ኢላ ተሓታ። ክልቲአን ዝብልኦ ጠፊኡወን እናተደናገራ ፖል ኣብቲ ቦታ ይበጽሕ። ኣሌሃንድራ ምስ ረኣየቶ እናሰሓቐት ሓኪም ክመን ከም ዝኾነ ሕጂ ተረዲእኒ ኢላ ትቕይዐላ። ደሜሬስ ግርጽ ኢላ ኣብ ጎኒ ፖል ሆሴ ዳንኤል ትሪኦ እሞ ዝተኸበረ ኣቕራቢ ንብረት እውን በሊ መጽዩ ኢላ ትቕይዕ። ካብኡ ኣሌሃንድራ ንስኹ እኮ ግን ፈጺመ ኣይውዕሎን ኢኺ ትብል ነርኪ ኢላ ዘረባኣ ተዘኻኽራ። ብኻልእ ገጽ ሆሴ ዳንኤል ንፖል ሕራይላትካ ኢሉ ይሓቶ። ፖል እወ ምስ በሎ ዳንኤል እናድነቐ በል ብዙሕ ኣይነጸብየን ኢሉ መሪሕዎ ይኸድ። ከይዶም ሰላም ምስ በልወን ደሜሬስ ከም ዝሓለፈ ብውሳነና ከም ዘይንጠዓስ ተስፋ ይገብር ትብሎ። ፖል ከዓ ብፍጹም ኣይድገምን ኢሉ ክሰግኣ ከም ዘይብለን ብምግላጽ ንምንታይ ኣርባዕቲና ብሓደ ቡን ኣይንሰትን ኢሉ ይእንግዶም። ኣብ መጠረሽታ መምስ መጻምዶም ተተሓሒዞም ይኸዱ።